ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሰንበት 12 መጋቢት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቕንጥታቱ እፍልም። ፕሬዚደንት ኢሳያስ ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቡ። ሚኒስትሪ ፍትሒ ካብ 13 ክሳብ 18 መጋቢት ካልኣይ ሃገራዊ ቅነ ሕጊ ከካይድ እዩ። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ከሽዓት ናብ ዓዶም ዝኣቱ ኣስታት 10 ኪሎ ሜተር ጽርግያ ይጽግኑ ኣለዉ። ስዑድ ዓረብን ኢራንን ናብ ቁጠባዊ ውድብ ብሪክስ ክጽንበራ ወግዓዊ ሕቶ ኣቕሪበን። ሕቡራት ሃገራት ወተሃደራውን ጸጥታውን ቅልውላው ዲሞክራሲያዊት ሪፐብሊክ ኮንጎ ከም ዘሻቐሎ ሓቢሩ። ባይቶ ፈረንሳ ዕድመ ጡረታ ብ2 ዓመት ክናዋሕ መንግስቲ ንዝቐረበሉ እማመ ኣጽዲቑ። ፕሬዚደንት ኢሳያስ ትማሊ 11 መጋቢት ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቡ። ብዛዕባ እዚ ዝተዳለወ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ዘቤታዊ ሕቶታት ንራብዓይን ናይ መወዳእታን ክፋል ኢና ክነቕርብ። ክቡር ፕሬዚደንት፣ እንኳዕ ደሓን መጻእካ። ፕሬዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብ12 ለካቲት 2023 ኣብ ባጽዕ ዝጀመረ ኣብ ጎደባዊ፣ ዞባዊ፣ ዓለማውን ዘቤታውን ጉዳያትን ምዕባለታትን ዘተኮረ ተኸታታሊ ቃለ መሕትት ትማሊ ምሸት ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቡ። ፕሬዚደንት ኢሳያስ ኣብ ዝሓለፈ ሰለስተ ክፋላት ንዞባውን ዓለማውን ጉዳያት ከምኡ እውን ኣብ 2023 ቀዳምነት ተዋሂብዎም ዝትግበሩ መደባት ልምዓት ብዝምልከት መብርሂ ምሃቡ ዝዝከር ኮይኑ፣ ኣብ ራብዓይ ክፋል ቀረብ ጸዓት ንሕርሻዊ ልምዓት ከምኡ እውን ንናይ ምስናዕን ዘቤታውን ኣገልግሎታት ንምውዓል ዝካየድ ዘሎ ጻዕርን ገስጋሱን፣ ወፍሪ ዜጋታትን ናይ ወጻኢ ወፍርን ንምትብባዕ ዘሎ መደባት፣ ከምኡ እውን ብተሳትፎ መላእ ህዝብን ሓይልታት ምክልኻልን ክዕመም ተወጢኑ ዘሎ ልምዓታዊ መደባት ዝምልከት ሰፊሕ መብርሂ ሂቡ። ንጉዳይ ጸዓት ብዝምልከት ፕሬዚደንት ኢሳያስ፣ እቲ ሕጂ ዘሎ ናይ ዕንጋሎ ቁጠባ ናብ ኢንዱስትርያዊ ቁጠባ ብምስግጋር ናይ ምምስራሕ ዓቕሚ ክብ ንምባል ምርግጋጽ ቀረብ ጸዓት ካብቶም ወሰንቲ ቀዳምነታት ምዃኑ ብምግላጽ፣ መንግስቲ ሕጂ ዝኽተሎ ዘሎ መርሓ ጎደና ኣብዚ ቀዳማይ ናይ ሓጺር እዋን መድረኽ ነቲ ካብ 120 ሜጋዋት ዘይሓልፍ ዝነበረ ዓቕሚ ናብ 360 ሜጋዋት ንምዕባይ ምድቓል ዝተፈላለየ ምንጭታት ጸዓት ማለት ረስናዊ፣ ጸሓያዊ፣ ንፋሳዊ፣ ማያውን ጂኦተርማልን ዘጠቓልል ምዃኑ ኣነጺሩ። ኣብ ቀጻሊ መድረኻት ካብ 1000 ሜጋዋት ክሳብ 2000 ሜጋዋት ክበጽሕ ከም ዝኽእል ድማ ኣሚቱ። በብከባቢኡ ዘሎ መደባት ልምዓትን ዘሎ ተኽእሎ ምምንጫው ጸዓትን ኣብ ግምት ዘእተወ 12 ንኡስ መርበባት ዝጠምር ሃገራዊ መርበብ ተሳኢሉ ይስርሓሉ ከም ዘሎን ምስ ሰለስተ ናይ ቁጠባ ዞናት ተኣሳሲሩ ዝኸይድ ምዃኑ ዝገለጸ ፕሬዚደንት ኢሳያስ፣ ሞያዊ ዓቕሚ ሰብ ክብ ምባል ሓቢሩ ተታሒዙ ዘሎ ናይ መጻኢ ዕማም ምዃኑ ብምጥቃስ፣ ትግባረ ናይቲ ንድፊ ጽቡቕ ኣንፈት ሒዙ ከም ዘሎ ኣነጺሩ። ንምሉእ ሃገር ዝሽፍን መርበብ ናይ ኣገልግሎት ክህልወና ይኽእል ድዩ? ግብራዊ ኣይኮነን። ግብራዊ ስለ ዘይኮነ፣ እቲ ኣተሓሕዛና ወይ ኣበጻጽሓና፣ ኣፕሮች ናይቲ ጉዳይ እንታይ ክኸውን ኣለዎ? ሞጁላር ወይ ከዓ ሚኒ ግሪድስ፣ ነቲ ሃገራዊ መርበብ ኣብ ክፋላት ናይ መርበባት ርእሱ ዝኸኣለ ኣነብሎ ክንክእል ኣለና። ኣብ ነፍሲ ወከፍ ሚኒ ግሪድ ወይ ንእሽቶ ክፋል ግሪድ ወይ ክፋል መርበብ ዝበሃል መመንጨዊኡ እንታይ እዩ? ንፋሳዊ ድዩ? ጸሓያዊ ድዩ? ረስናዊ ድዩ? ዋላ እቲ ጂኦተርማል ዝበሃል እውን ንሓዋሩ። ሕጂ ብናይ ግዜ ሰለዳ እንድሕር ርኢኻዮ፣ ንኣብነት ኣብዚ ሕጂ ዘለናዮ መበገሲ ኮነና ምእንቲ፣ እቲ ኣሃዛት ከነዳቕቖ ንኽእል ምስ ግዜ፣ ግን 360 ሜጋ ከነፍሪ እንተኸኣልና ኸ? ነታ ሃገር ብምሉኡ ኣብ 12 ናይ ቁጠባ ኣሃዱታት ወይ ሚኒ ግሪድስ ድሕሪ ወሲድናዮም፣ ኣብ ነፍሲ ወከፍ ሚኒ ግሪድ ብግምት እቲ ኣሃዛት ክድይብ ክወርድ ይኽእል፣ ግን በብ30 ሜጋ ኢልና እንድሕሪ ሓሲብና፣ ናይ 12 ኣሃዱታት 360 ሜጋ ከነፍሪ ንኽእል ኢና። ስለዚ ነፍሲ ወከፍ ሞጁላር ኮይኑ ነናቱ ናይ ገዛእ ርእሱ መመንጨዊ፣ ናቱ ናይ መከፋፈልን መባጻጽሕን፣ ትራንስሚሽን፣ ዲስትሪቢዩሽን ዝምልከት ናቱ ዘለዎ፣ ከም ኣገዳስነት ናይቲ ኣብቲ ኣሃዱ ዝህሉ ልምዓታዊ መደባት። ቀስ ብቐስ ድምር ናይ ኩሎም እዚኣቶም ኣብ መወዳእታ እቲ ናይ ቁጠባ ልምዓታዊ መደባትና ኣብቲ ዝለዓለ ደረጅኡ ምስ በጽሐ፣ ሙሉእ ናይ ሃገር መርበብ ኣለና፣ ግሪድ ኣለና። እቲ ናሽናል ግሪድ መጺኡ ኣሎ። ናሽናል ግሪድ ዝብሎ ዘለኹ ብ360 ጥራይ ጀሚሩ ዝኸይድ ዘይኮነ፣ ናብ ኣሽሓት እውን ክድይብ ክኽእል ኣለዎ። ንኹሉ ውሕስነት ዝኾነና ግን ሞያውን ክኢላውን ዓቕምና እዩ። ምስኡ እነማዕብሎ ተመክሮ ኸዓ ሃብቲ እዩ። እዚ እናማዕበልና ምስ ከድና ጥራይ ኢና ንሕና እቲ ናይ ጸዓት መደባትና ብኣፍራይነቱ ይኹን ብኣድማዕነቱ ኣረጋጊጽና ክንሰርሓሉ ንኽእል። ምስ ተመክሮ እውን ኣሰራርሓናን ፍልጠትናን እናወሰኽና፣ ኣካይዳና እናማዕበልና፣ ግብራውነት ናይቶም ንሕንጽጾም ዝተፈላለዩ ኢንዱስትርያዊ ይኹን ጽላታዊ መደባት እውን እናማዕበልና ክንከይድ ምእንቲ፣ በዚ ዝብሎ ዘለኹ ናይ 360 ሜጋ ጀሚርና፣ ንዕኡ ከፋፊልና ኣብ 12 ኣሃዱታት፣ ኣብ ነፍሲ ወከፍ ኣሃዱ እውን መድረኻዊ ምዕባሌታት ከም ዝህልዎ ጌርና፣ ድምር ውጽኢቱ ምስ ግዜ እናተገምገመ፣ ናብ ምድቓል ናይ መመንጨዊ ጸዓታትን ኣብ መወዳእታ ኸኣ ኣብ ኣጠቓቕማ ናይቲ ዝፈሪ ጸዓት ብኣድማዕነት ነቲ ቁጠባ ናብ ዝሓየለ ደረጃ ወይ ዝበረኸ ደረጃ ከም ዘደይቦ ምኻድ ማለት እዩ። ወፍሪ ደቂ ሃገር ንምስሓብ መንግስቲ ዘለዎ ፖሊስን መደባትን ብዝምልከት ድማ ፕረዚደንት ኢሳያስ ኣብቲ ፈለማ ዓመታት ናጽነት መንግስቲ ወፍሪ ዜጋታትን ሰፊሕ ሱታፌ ህዝብን ቀንዲ መሰረት ቁጠባዊ ዕብየት እዩ ብዝብል ኣመለኻኽታ ተሃጊሩ ንዝነበረ ፋብሪካታት፣ ትካላትን ኣባይትን ናብ ብሕታዊ ዋኒን ከም ዝሰጋገር ብምግባር ኣተባባዒ ፖሊሲ ሓንጺጹ ከም ዝተበገሰ፣ ሕጂ እውን ምስናይ ኩሉ ዘጋጠመ ብድሆታት እቲ ፖሊሲ ከም ዘይተቐየረ ኣነጺሩ። ዝሓለፈ ተመክሮ ከምቲ ዝድለ ከም ዘይነበረ ብምንጻር ድማ፣ ኣብዚ ሕጂ እንኣትዎ መድረኽ ወፍሪ ዜጋታት ብኣድማዕነት ኣበርክቶ ዝገብረሉ መርሓ ጎደና ተሳኢሉ ሓድሽ ተበግሶ ክውሰደሉ ምዃኑ ኣገንዚቡ። ድሕሪ ናጽነትሲ ማእለያ ዘይብሉ ዓበይቲ እውን ኣይኮነን፣ ግን ተሃጊሩ ዝነበረ ትካላት ነይሩ። እዚ ትካላት እዚ ከመይ ገይሩ ክምዕብል ኣለዎ ተባሂሉ ሓፈሻዊ ፖሊሲ ተቐሚጡ ማለት እዩ። ወፍሪ ናይ ዜጋታት ናይ ፕራይቬታይዜሽን መደብ መጺኡ፣ ኩለን ተን ትካላት ነናብ ከስርሐን ዝኽእል ኣካል ክኸዳ ኣለወን ተባሂለን፣ ኣባይቲ ተሃጊሩ ነበረ ነናብ ዋንኡ ተመሊሱ፣ ዝተፈላለየ ንጥፈታት፣ ቁጠባዊ ንጥፈታት እውን ሰፊሕ ሱታፌ ክህልዎ ኣለዎ ኣብ ዝብል መረዳእታ ንብዙሓት ዜጋታት ዕድል ተዋሂቡ። ሕጂ ካብዚ ኩሉ ግዜ እቲ ኣበራት ምግምጋም ምግናኑ ዘይኮነ፣ እቲ ኣረዳድኣ ከምቲ ዝነበረ ኣይኮነን። ዋላ እቶም ዕድል ዝተዋህቦም ናብ ኣዝዩ ኮራፕት ዝኾነ ኣሰራርሓታት ስለ ዝኸዱ ነቲ መደባት እውን ከምቲ ዝድለ ኣይከደን ኢልና ክንዛረብ ንኽእል። እሱ ግን ተስፋ ዘቑርጽ ወይ ድማ ነቲ ሓሳብ ዘቐይር ኣይኮነን። ገጅፍ ሱታፌ ክህሉ ክእል ኣለዎ። ፕረዚደንት ኢሳያስ ኣብ ሕርሻ፣ ሃብቲ እንስሳ፣ ሃብቲ ባሕሪ፣ ቱሪዝም፣ መጓዓዝያን መራኸቢታትን ዘሎ ናይ ወፍሪ ዕድላት ኣዝዩ ሰፊሕ ምዃኑ ብምግላጽ፣ ነቲ ብደረጃ ስድራ ቤት፣ ሓረስቶትን ጓሶትን ዝካየድ ንኡስ ቁጠባዊ ንጥፈታት ኣብ ግምት ዘእተወ ብደቂቕ ዝተጸንዐ መድረኻዊ መርሓ ጎደና እናተሳእለን ንቕሓት ዘዕቢ ቀጻሊ ጎስጓሳት እናተኻየደን ንዘሎ ድሌትን ጠለብን ንምጉያይ ኣበርቲዕካ ክስርሓሉ ምዃኑ ገሊጹ። ካብ ውልቀ ሓረስታይ ቃጽዖ መሬቱ ሒዙ ወይ ዴስኡ ሒዙ ደልምዕ ዘሎ ንዕኡ እውን ዕድል ክኽፈተሉ ክእል ኣለዎ። ኣብ ማሕረስ ዝነብሩ ዘለዉ ስገም የፍሪ፣ ዕፉን የፍሪ፣ ብልቱግ የፍሪ፣ ዝኾነ የፍሪ ምህርቱ ክዓቢ ክእል ኣለዎ። ናይ ብሓቂ ናብ ዘድምዕ ወፍሪ እሞ ሰፊሕ ናይ ህዝቢ ተሳታፍነት ዝህልዎ ወይ ብሽርክነት መልክዕ ወይ በብውልቂ ወይ ከዓ በብጉጅለ ወይ በብከባቢ መልክዕ ከም ዘውፍር ክኽእል ኣለዎ። ኣብ ሴክተር ሴክተር፣ ኣብ ኢንዱስትሪ ኢንዱስትሪ እናርኢኻ። ኣብዚ ሕጂ ብፍሉይነት ዝጥመት ናይ ኣብ ወፃኢ ዘለዉ ኤርትራውያን ጉዳይ እዩ። እቲ ብደገ ዘሎ ዝበለፀ ዕድል ኣለዎ። ርሂፁ ደኺሙ ዝገበሮ ኣታዊታት ቀሊል ነገር ኣይኮነን። በብዓቕሙ ድምር ናይ ኩሎም ኣብ ኣሜሪካታት ዘለዉ፣ ኣብ ኤሮጳ ዘለዉ፣ ኣብ ኣፍሪቃ ዘለዉ፣ ማእከላይ ምብራቕ ዘለዉ ኢልና ክንዛረብ ንኽእል። እዚ ኣካል ናይቲ ቁጠባ ስለ ዝኾነ ኣብ ምድራኽ ናይቲ ዕብየት ዓብዪ ኣበርክቶ ክገብር ስለ ዝኽእል፣ ብመጠን ናይቶም ጓሶት ድዩ፣ ብመጠን ናይቶም ሓረስቶት ድዩ፣ ብመጠን ናይቶም ካልኦት ኣብ ንግዳዊ ንጥፈታት ወፊሮም ዘለዉ ደሚርካ እንድሕር ርኢኻዮ ዝበለጸ ኣበርክቶ ክገብር ይኽእል እዩ። ናይ ወጻኢ ወፍሪ እውን ኣብ ውሽጢ ሃገራዊ መደባት ልምዓት ከም ኣካል ወፍሪ ዜጋታት ዝረአ ምዃኑ ዝሓበረ ፕረዚደንት ኢሳያስ፣ እቲ ዝምረጽ ወፍሪ ካብ ዝኾነ ክፋል ዓለም ማለት ኣሜሪካ፣ ኤውሮጳ፣ ኤስያ፣ ማእከላይ ምብራቕን ኣፍሪቃን ክኸውን ከም ዝኽእል ብምንጻር፣ እንተኾነ እቲ ወፍሪ ጥረ ነገራት ምግሓጥን ጉልበት ምምዝማዝን ዘይኮነ፣ ኣብ ዕብየት ቁጠባ ሃገር ርኡይ ኣበርክቶ ዝገብር፣ ሰፊሕ ዕድላት ሽቕለት ዝፈጥር፣ ቴክኖሎጂ ዘሰጋግር፣ ተደማሪ ዋጋ ዘለዎን ሓበራዊ ረብሓ ዘረጋግጽን ክኸውን ከም ዝግባእ ኣስሚሩ ኣሎ። ፕረዚደንት ኢሳያስ ኣብ መወዳእታ፣ ኣብዚ እንኣትዎ ዘለና ሓድሽ መድረኽ፣ ኣብ ሕቑፊ ህዝቢ ዝመውቕ ሓይልታት ምክልኻል ኤርትራን ኣብ ውሽጢ ሃገርን ወጻእን ዝነብር ህዝብናን ማዕረቲ ዝተወፈዮን ንሃገር ዘበርከቶን እቲ ዝግባእ ሞሳ ክረክብ ምእንቲ ዘሎ ዓቕሚ ተሓባቢሩ ናብ ልምዓት ክኸትት ግዜኡ ምዃኑ ብምሕባር፣ ዝጽበየና ዘሎ ገዚፍ ልምዓታዊ ዕዮ ንምዕዋት ሓያል ውዳበን ምሕደራን ስለ ዝሓትት፣ ኩሉ ኣካላት መንግስትን ሕብረተሰብን ሓላፍነቱ ፈሊጡ ብዝሓየለ ክሰርሕ ጸዊዑ። ናብ ካልእ ዜና ምስ እንሰግር፣ ሚኒስትሪ ፍትሒ ኣብ ወርሒ ታሕሳስ 2021 ሕግን ህንጸት ሃገርን ብዝብል ቴማ ብዓይነቱ ናይ ፈለማ ቅነ ኣፍልጦ ሕጊ ኣካይዱ ምንባሩ ዝዝከር እዩ። ከም መቐጸልታ ናይዚ ጽባሕ 13 መጋቢት ዝጅምር ካልኣይ ሃገራዊ ቅነ ኣፍልጦ ሕጊ ከካይድ እዩ። ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ሚኒስትሪ ፍትሒ፣ ሕግን ሰብኣዊ ክብረትን ልምዓትን ብዝብል ቴማ ካብ 13 ክሳብ 18 መጋቢት ካልኣይ ሃገራዊ ቅነ ኣፍልጦ ሕጊ ከካይድ እዩ። ሚኒስተር ፈውዝያ ሃሽም ነቲ ቅነ ዕላምኡን ዝሓቕፎ መደባትን ብዝምልከት ንማዕከናት ዜና ውሽጢ ሃገር ኣብ ዝሃበቶ ሓበሬታ፣ ሕብረተሰብ ኤርትራ ንመንነትን ዜግነታዊ መሰላትን ኪኖ ሰነዳትን ኣዋጃትን ዝኸይድ ጭቡጥ ክውንነታዊ ታሪኽ ዝውንን ህዝቢ ምዃኑ ጠቒሳ፣ እቲ ዝካየድ ቅነ ሕጊ ኣብ ክልሰ ሓሳብን ስነ ሓሳባዊ መትከላትን ከይተደረተ፣ ንክብርታት ሕብረተሰብ ኤርትራ ዝገልጽ፣ ነቲ ከይበኾረ ክጸዓረሉ ዝጸንሐ ዕማም ምርግጋጽ ፍትሒ ድማ ኣብ ሓደ ጥሙር መድረኽ ኣእቲኻ፣ ኩልንትናዊ ንቕሓት ንምብራኽን ተወሳኺ ሓሳባትን መልሲ ዕንጋለን ንምርካብን ዝዓለመ ምዃኑ ገሊጻ። ናይ ሕጊ ስርዓትን ኣገባብና ኣማእት ዓመታት ደቑጸረ ንድሕሪት እንውንን ሕብረተሰብ ኢና። ሕጊ ዳይናሚክ ስለ ዝኾነ ከኣ ምስኡ ብዝኸይድ፣ ምስኡ ብዝሳነ፣ ንዕኡ እውን ኣብ ግምት መበገሲ ዝገበረ ኢና ክንሰርሓሉ ጸኒሕና። እዞም ሰነዳት እዚኦም ምስ ረኣናዮም ገና ክኹልዑ ዘለዎም፣ ዜጋታት፣ ሕብረተሰብ ብዓቢኡን ክፈልጦምን ክውንኖምን ጥራሕ ዘይኮነ፣ ክመሓየሹ እንተ ደኣ ኮይኖም ከኣ ኣብቶም ክብርታት ዝተመርኮሱ ምምሕያሽ ዘድልዮም ኣብኡ ኣትዮም ንክረኣዩ ተባሂሉ ተበጊሱ ጥራሕ ዘይኮነ፣ ሕጂ እውን ኣብቲ ልምዓትን ኣብቲ ምስግጋር ናብ ወለዶን እዋናውነት ናይ ምግባር፣ ናይ ተኸታቲልካ ምርኣዩ ሕቶ ኣተሓሒዝና ክንሪኦ፣ ምስ ሕጊ ንክብረት ሰብኣውነትን ንልምዓትን ኢልና ኣተኣሳሲርና ኣለና። ቃልስና ቃልሲ ወለዶታት እዩ ዝበለት ሚኒስተር ፈውዝያ፣ ቀዳማይ ወለዶ ንነዊሕ እዋን ከካይዶ ዝጸንሐ ቃልሲ ምህናጽ መንነትን ምርግጋጽ ዜግነታዊ ሓላፍነትን፣ ምጭባጥ ናጽነት፣ ምርግጋጽን ምውሓስን ፍትሕን ስርዓተ ሕግን ብቐንዱ ኣብ ክብርታት ሕብረተሰብና ዝተሰረተ ምዃኑ ገሊጻ። ሚኒስትሪ ፍትሒ ነዞም ክብርታት ሕብረተሰብና ምስ እዋናውነት ብምዝማድ ንኽቕጽሉን ወለዶታት ብዝግባእ ንኽወርስዎምን ክሰርሕሉን ዘኽእል ሓባራዊ መረዳእታ ንምፍጣር ክሰርሕ ምጽንሑ ድማ ኣብሪሃ። ቀዳማይ ወለዶ ክውንነትን ናጽነትን ናይ ሃገር እንዳመስርሐ ኣብ ምዕባለ ናይቲ ሕብረተሰብ ክብርታቱን መንነቱን እናረጋገጸ መጺኡ። ካልኣይ ወለዶ ነቲ ተረፍ መረፍ ዝነበረ ናይ መግዛእቲ ኩነታት ስዒሩ፣ እቲ ሓደ ወገን ከኣ ናይ ልምዓት ኣካይድኡ ተዋዲዱ ክሰርሕ ብተወፋይነት ዝጸንሐ እዩ። እቲ ሳልሳይ ወለዶ ከኣ ኩሉ እንትናዊ ብቕዓት፣ ሞያዊ ብቕዓት፣ ተወፋይነት፣ ርእሰ ተኣማንነት፣ ከምኡ እውን እቲ ነዚ ዘጠቓልል ክብርታት ወኒኑ ንዜግነታዊ ሓላፍነቱ ኣብቲ ውሁድ ዝኾነ ናይ ልምዓት ስራሕ ተጸሚዱ ዝሰርሕ ስለ ዘሎ፣ እዚ ኣብቲ ንጽባሕ እንጽበዮ ዘለና ተወዳዳርነት፣ ሞያዊ ብቕዓት ንብሎ ምስ ከባቢናን ኲንኡን ልዕሊ ኩሉ ከኣ ንሃገርና ክብሪ ዓጢቑ ክሰርሕ ዝተበገሰ ስለ ዝኾነ፣ ኣብ ጭቡጥ ባይታ ዘረጋገጾ ክብርታት ኣውሒስና ከመይ ጌርና ኢና ክንከይድ ንኽእል ንዝበሃል ናይ ሓባር መረዳእታ ምፍጣር እዩ እቲ ዕላማ ኢልና ምናልባሽ ብኣጠቓላሊ ክንዛረበሉ ንኽእል። ሚኒስተር ፈውዝያ ኣስዒባ፣ ሰብኣዊ ክብሪ ዝብል ሓሳብ ብሓፈሻ ንሰብ ከም ፍጡር ዝግብኦ ክብሪ፣ ክንክንን ኣገልግሎታትን ከም ዝውክል፣ እዚ ስነ ሓሳብ እዚ ኸኣ ካብ ወለዶ ናብ ወለዶ እናተሰጋገረ ዝመጸ ባህላዊ ውርሻ ህዝቢ ኤርትራ ምዃኑ ኣብሪሃ። ኣብ ርእሲ እዚ፣ ሰብኣዊ ክብረት ንህላወ እሩምን ሕብረተሰብ ዝቕበሎን ባህርያት እውን ስለ ዝውክል፣ ምቅላስን ምእራምን ድኻማት ወይ ዘይቅቡል ተርእዮታት ብእኩብ እምበር ብተናጸል ዝካየድ ስለ ዘይኮነ፣ እቶም ዝብድሉ ተሓዲሶም ተመሊሶም ነቲ ሕብረተሰብ ከም ዝኽሕሱ ንምግባር ይስራሕ ከም ዘሎ ሓቢራ። ምስ ህዝቢ ዝግበር ቀጻሊ ርክባት፣ ኣብ ምምሕያሽ ዝወሃቡ ኣገልግሎታት፣ ገምጋም ሕግታትን ሓፈሻዊ ምእራም ኣሰራርሓታትን ኣገዳሲ ተራ ከም ዘለዎ ዘነጸረት ሚኒስተር ፈውዝያ፣ ኩሎም ጉዳያት ንሕብረተሰብን ማሕበራዊ ክብርታትን ብዘማእከለ ኣገባብ ንምእላዮም ይስራሕ ከም ዘሎ ኣነጺራ። ብፍላይ ማሕበራዊ ባህሪ ዘለዎም ጉዳያት ፈለማ ኣብ ክብርታትና መሰረት ብዝገበረ ዕርቂ ክድቅሱ ተላብያ። ኣብ መወዳእታ ሚኒስተር ፈውዝያ ሃሽም፣ ክብርታትና ክኹልዑን ወለዶታት ብዝግባእ ክፈልጥዎምን ስለ ዝግባእ፣ ትምህርቲ ሕጊ ኣብ ሃገራዊ ስርዓተ ትምህርቲ ንምትእትታው ዕቱብ ተበግሶታት ተወሲዱ ምህላዉ ገሊጻ። ንኩሎም ማሕበራዊ ሕቶታት ዕርቅን ሽምግልናን ከይተፈተነ ፋይል ከይክፈት ዝብል መደብ ሒዝና ክነተኣታትዎ ተበጊስና ኣለና። ኣብዚ ክብሎ ዝደሊ እንታይ እዩ? ኣብ ምምራጽ ናይቶም ለባማት ዝበሃሉ፣ ኣብ ንዋታዊ ረብሓታት ዘየተኩሩ፣ ማሕበራዊ ክብሪ ዝውንኑን ንማሕበራዊ ክብሪ ክዕቅቡ ኢሎም ከኣ ዝሕግዙ ለባማት የለውን ማለት ኣይኮነን። ህዝቢ ከኣ ኩሉ ግዜ ነዞም ለባማት እዚኦም ቀዳምነታት ክህቦም ስለ ዝግባእ፣ እዚ በቲ ሓደ ሸነኹ ነተኣታትዎ ዘለና። እዚ ቀጻሊ ምኹላዕ ዘድልዮ ባህሊ ስለ ዝኾነ ከኣ፣ ኣብ ዝመጽእ ዘሎ 2024 ብምሉኦም ተወዲኦም ኣብቲ ስርዓተ ትምህርቲ ኣትዩ ኩሉ ሰብ ከም ዝፈልጦ ክንገብር ኢና። እቲ ንኹሉ ክፋል ሕብረተሰብ ብዘሳትፍ መንገዲ ዝትግበር ቅነ ደገፍ ኣገልግሎት ሕጊ ኣብ መላእ ሃገር ኣብ 38 ነቑጣታት፣ ውድድር ሓፈሻዊ ፍልጠት፣ ብማዕከናት ዜና ኤርትራ ዝፍነዉ ምስ ቴማ ቅነ ሕጊ ኣብ ዝዛመዱ ኣርእስትታት ዘተኮሩ መደባትን ጽሑፋትን፣ መደባት ምዕቃብ ኣከባቢ፣ ኣብ ወጻኢ ናብ ዝነብሩ ዜጋታት ዝቐንዐ ብማንዛ ዝካየድ መደብ፣ ከምኡውን ምቕራብ መጽናዕታዊ ጽሑፋት ዝሓቖፈ እዩ። ሚኒስትሪ ፍትሒ ኣቐዲሙ ኣብ ወርሒ ታሕሳስ 2021 ሕግን ህንጸት ሃገርን ብዝብል ቴማ ብዓይነቱ ናይ ፈለማ ቅነ ኣፍልጦ ሕጊ ኣካይዱ ምንባሩ ዝዝከር እዩ። ኣባላት ማሕበር ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ትማሊ 11 መጋቢት 80 ቀረጺት ደም ለጊሶም። እቶም ኣብ ልግሲ ደም ዘሎ ንቕሓት ንምብራኽ ዝዓለመ ጭርሖታት ሒዞም ካብ ባሕቲ መስከረም ናብ ባንክ ደም ብሰልፊ ዝተጓዕዙ ኣባላት ማሕበር፣ ብዝትካእ ደም ህይወት ውጹዕ ወገንካ ካብ ምድሓን ዝዓቢ ቅሳነት ከም ዘየለ ገሊጾም። ዋና ጸሓፊ ማሕበር ኣቶ ይትባረክ ሃይለ፣ ብደረጃ ማሕበር ኣብ ዓመት ኣርባዕተ ግዜ ደም ከም ዝልግሱ ብምጥቃስ፣ እቲ መደብ ኣብ ኣባላት ከም ባህሊ ሰሪጹ ምርኣይ ዘሐብን ምዃኑ ኣብሪሁ። ኣማኻሪት ኣብ ሃገራዊ ባንክ ደም ነርስ ሰናይት ወልደዮሃንስ ብወገና፣ ልግሲ ደም ኣብ ርእሲ እቲ ኣብ ምድሓን ህይወት ዘለዎ ኣበርክቶ፣ ንለገስቲ እውን ጥዕናዊ ረብሓታት ከም ዘለዎ ጠቒሳ፣ ማሕበር ታክሲ ዞባ ማእከል ብጥርኑፍ ንዝወስዶ ተበግሶ ብምምጓስ፣ ካልኦት ማሕበራት ክስዕብዎ ተላብያ። ለገስቲ ብግድኦም፣ ኩሉ ዜጋ ብውልቂ ይኹን ብእኩብ ብንቕሓት ኣብ ልግሲ ደም ክሳተፍ ጸዊዖም። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ከሽዓት ዓቕምታቶም ኣወሃሂዶም ካብ ቀንዲ መስመር ሰንዓፈ ሰርሓ ናብ ዓዶም ዝኣቱ ኣስታት 10 ኪሎ ሜተር ጽርግያ ይጽግኑ ኣለዉ። እቲ ናይ ሓመድ ጽርግያ ብሰብ ሞያ ቅየሳ ተገይሩሉ ብሓድሽ ናይ ምትካእን ምስፋሕን መስርሕ እውን ይካየደሉ ከም ዘሎ ዝሓበሩ ኣወሃሃድቲ ናይቲ ስራሕ፣ ኪኖቲ ኣብ ዕለታዊ መነባብሮኦም ዝፈጥሮ መስተርሆት ኣብ ምዕባለ ከባቢኦም እውን እወታዊ ተራ ከም ዘለዎ ገሊጾም። ኣመሓዳሪ ከባቢ ከሽዓት ኣቶ ሳልሕ መሓመድ፣ ነቲ ዘይምቹእ ናይ ሓመድ ጽርግያ ብሓድሽ ንምትካእ ካብ ዝሰላሰል ዘሎ መደብ ህዝቢ ንዘርእዮ ዘሎ ኣድማዒ ተሳትፎ ሞጊሱ። ሸውዓተ ዓድታት እትጥርንፍ ምምሕዳር ከባቢ ከሽዓት ካብ ከተማ ሰንዓፈ ንሸነኽ ምዕራብ ኣስታት 16 ኪሎ ሜተር ርሒቓ ትርከብ። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪ ዝስዕብ ኣህጉራዊ ዜና እዩ። ምክትታል ክትቅጽሉ ደጊምና ብኽብሪ ንዕድም። ዲፕሎማስያዊ ዝምድነአን ናብ ንቡር ንምምላስ ዝተሰማምዓ ስዑዲ ዓረብን ኢራንን ናብቲ ንብራዚል፣ ሩስያ፣ ቻይና፣ ሪፐብሊክ ደቡብ ኣፍሪቃን ህንድን ዝሓቁፍ ቁጠባዊ ውድብ ብሪክስ ክጽንበራ ወግዓዊ ሕቶ ኣቕሪበን። እቲ እወታዊ ቁጠባዊ ገስጋስ ዘመዝግብ ዘሎ ውድብ ንሕቶ ክልቲአን ሃገራት ብእወታ ክቕበሎ ከም ዝኽእል እውን ሓቢሩ ኣሎ። ምጽንባር ናይተን ሃገራት ኣብ ጽልዋ ውድብ ብሪክስ ዝህልዎ ተራ ቀሊል ከም ዘይከውን ክኢላታት ይእምቱ። ስዑድያን ኢራንን ጥራይ ዘይኮና ካልኦት ሃገራት እውን ናብቲ ውድብ ንምጽንባር ዘለወን ድሌት ይገልጻ ምህላወን ይጥቀስ። ኣብ 2009 ዝተመስረተ ቁጠባዊ ውድብ ብሪክስ ብጠቕላላ ልዕሊ 40 ሚእታዊት ካብ ብዝሒ ህዝቢ ዓለም ዝሓቁፍ ኮይኑ፣ ቁጠባዊ ገስጋሱ እውን ዓመታዊ እናደንፈዐ ይመጽእ ከም ዘሎ ጸብጻባት የረድኡ። ውድብ ሕቡራት ሃገራት ኣብ መንጎ ሰራዊት ዲሞክራሲያዊት ሪፐብሊክ ኮንጎን ዕጡቕ ጉጅለ M23 ዝካየድ ዘሎ ውግእ ከም ዘሻቐሎ ሓቢሩ። እቲ ውድብ ነዚ ዝገለጸ ብሰንኪ እቲ ኲናት ኣብታ ሃገር ተፈጢሩ ንዘሎ ጸጥታዊ ቅልውላው ንምምዕዛዝ ኣባላቱ ድሕሪ ምልኣኹ እዩ። እቲ ኲናት እናኸረረ ይመጽእ ከም ዘሎ ዝጠቐሰ ሕቡራት ሃገራት፣ ክልቲኦም ወገናት ብህጹጽ ኲናት ብምቁራጽ ክዝትዩ ጸዊዑ ኣሎ። ሰራዊት ኮንጎ እቶም ዕጡቓትን ኣቐዲሞም ዝኸተምዎ ተኹሲ ናይ ምቁራጽ ስምምዕ ነዊሕ ከይጸንሐ ከም እተጣሕሰ ዝጠቕሱ ጸብጻባት፣ ክልቲኦም ወገናት በቲ ጉዳይ ንሓድሕዶም ክወቓቐሱ ምጽንሖም የረድኡ። በቲ ካብ ዝሓለፈ ቀረባ ኣዋርሕ ኣብ መንጎኦም ዝተወልዐ ኲናት ህይወት ብዙሓት ሰባት ከም ዝጠፍአን ኣማኢት ኣሽሓት ከም እተመዛበሉን ይጥቀስ። ጸጥታ ንምውሓስ ኣብ ዲሞክራሲያዊት ሪፐብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ንተልእኾኡ ዝዳረግ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይገልጹ። ባይቶ ፈረንሳ ዕድመ ጡረታ ብ2 ዓመት ክናዋሕ መንግስቲ ንዘቕረበሉ እማመ ትማል 11 መጋቢት ኣጽዲቕዎ። እቲ እማመ ድሕሪ ምጽዳቑ ኣማኢት ኣሽሓት ሰልፈኛታት ኣብ ዝተፈላለያ ከተማታት ፈረንሳ ብምውጻእ ተቓውሞኦም ይገልጹ ከም ዘለዉ ተሓቢሩ። ኣብ ርእሰ ከተማ ፓሪስ ምስቲ ጉዳይ ብዝተኣሳሰር ብዝተወልዐ ናዕቢ ብርክት ዝበሉ ሰባት ከም ዝቖሰሉን ኣብ ትሕቲ ቀይዲ ከም ዝኣተዉን ተቓሊሑ። እዚ ከምዚ ኢሉ እንከሎ፣ ሰራሕተኛታት ሓያሎ ትካላት ፈረንሳ ንነዊሕ መዓልታት ዝቕጽል ስራሕ ናይ ምቁራጽ ኣድማ ከካይዱ ምዃኖም የጠንቅቑ ብምህላዎም፣ ኣብታ ሃገር ተፈጢሩ ዘሎ ማሕበረ ቁጠባዊ ጸገማት መሊሱ ክኸርር ከም ዝኽእል ይእመት ኣሎ። እማመ መንግስቲ ፈረንሳ 62 ዓመት ንዘሎ ዕድመ ጥሮታ ናብ 64 ዓመት ክብ ክብል ዝጠልብ እዩ ነይሩ። መንግስቲ ኮሎምቢያን ዕጡቕ ጉጅለ ELNን ኣብ ጉዳይ ምቁራጽ ተኹሲ ኣብ ኣፈናዊ ስምምዕ ከም ዝበጽሑ ሓቢሮም። ክልቲኦም ወገናት ኣብ ሜክሲኮ ከካይድዎ ኣብ ዝቐነዩ ናይ ካልኣይ ዙርያ ዘተ ሰላም እዩ እዚ ስምምዕ እዚ ከም እተበጽሐ ዝቃላሕ ዘሎ። እቲ ኣፈናዊ ምርድዳእ ኣብ ኪዩባ ክካየድ ተወጢኑ ኣብ ዘሎ ናይ ሳልሳይ ዙርያ ዝርርብ ክፍረም ትጽቢት ይግበር። ኣብ መንጎ ክልቲኦም ወገናት ዝኽተም ስምምዕ ንኮሎምቢያ ናብ መንገዲ ሰላምን ብልጽግናን ዘምርሕ ምዃኑ ዝገለጸ ፕሬዚደንት ጉስታቮ ፔትሮ፣ ኣብ መወዳእታ ንምብጽሑ ብዕቱብ ክስራሕ ጸዊዑ። እዚ ብመንጎኝነት ኖርዌይን ሜክሲኮን ዝካየድ ዘሎ ዘተ ሰላም ዝሓሸ ውጽኢት ክርከቦ ከም ዝኽእል እዩ ዝእመት። ኣብ መንጎ ሰራዊት መንግስቲ ኮሎምቢያን ዕጡቕ ጉጅለ ELNን ንልዕሊ 60 ዓመታት ብዝቐጸለ ዕጥቃዊ ግጭት ልዕሊ 450,000 ሰባት ከም እተቐትሉ ጸብጻባት የረድኡ። ኣብ መንጎ መንግስቲ ኮሎምቢያን ዝዓበየ ዕጡቕ ጉጅለ ፋርክን ዝካየድ ዝነበረ ዕጥቃዊ ግጭት ንምዕራፍ ዘኽእል ስምምዕ ሰላም ኣብ 2016 ከም እተኸተመ ዝዝከር እዩ። ዜና ንምዝዛም ኣርእስትኡ ክደግመልኩም። ፕሬዚደንት ኢሳያስ ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቡ። ሚኒስትሪ ፍትሒ ካብ 13 ክሳብ 18 መጋቢት ካልኣይ ሃገራዊ ቅነ ሕጊ ከካይድ እዩ። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ከሽዓት ናብ ዓዶም ዝኣቱ ኣስታት 10 ኪሎ ሜተር ጽርግያ ይጽግኑ። ስዑድ ዓረብን ኢራንን ናብ ቁጠባዊ ውድብ ብሪክስ ክጽንበራ ወግዓዊ ሕቶ ኣቕሪበን። ሕቡራት ሃገራት ወተሃደራውን ጸጥታውን ቅልውላው ዲሞክራሲያዊት ሪፐብሊክ ኮንጎ ከም ዘሻቐሎ ሓቢሩ። ባይቶ ፈረንሳ ዕድመ ጥሮታ ብ2 ዓመት ክናዋሕ መንግስቲ ንዘቐረበሉ እማመ ኣጽዲቕዎ። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ምስ ዝተረፈ መደባትና ንሓድገኩም። ብወገንና።